ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ሃገራዊ ፌደሬሽን ቅድድም ብሽክለታ ኤርትራ ናይ 2025 ዓመታዊ ገምጋም ስርሑ ብ27 ታሕሳስ ኣካይዱ። ሃገራዊ ፌደሬሽን ብሽክለታ ኤርትራ ዓመታዊ ገምጋሙ ኣካይዱ። ኣብቲ ገምጋም ካብ ሽዱሽተን ዞባታት ሃገርና ብዝመጹ ተወከልቲ ዞባውያን ፌደሬሽናት ኣብ ዓመት 2025 ብደረጃ ሃገር ብዛዕባ ዝተኻየደ ውድድራትን ዝነበረ ብልጫን ብድሆን ከምኡውን ናይ መጻኢ መደባትን ተዘትዩሎ። ብዘይካዚ ሃገራዊ ፌደሬሽን ብሽክለታ ኤርትራ ኣብ ውሽጢ ሃገርን ሃገራት ወጻእን ዝተኻየደ ውድድራትን ውጽኢትን ዝተጨበጠ ዓወትን ከምኡውን ብዝተፈላለዩ ዓይነታት ዘሰልጠኖም ከም ስልጠና ኣሰልጠንቲ፣ ተቐዳደምቲ፣ ኣወዳድባ ጸወታ ኣብ ውሽጢ ሃገር ብናይ ውሽጢ ዓቕሙ ኣባላት ብምልኣኽ ዘካየዶም ዕዉታት ስራሕ ካብ መደባት 2025 ምስ ፋይናንሳዊ ጸብጻብ ወሲኹ ሰፊሕ መብርሂ ኣቕሪቡ። ኣብቲ ዕለት ኣብ ዝተኻየደ ገምጋም ዝበዝሐ መደባት ናይዚ ዓመት ካብቲ ኣቐዲሙ ዝተወጠነ ብጽቡቕ ከም ዝተዓየ ክግለጽ እንከሎ፣ ብዕቱብ ድማ ኣብ ዞባ ማእከል ኣብዘን ዝሓለፋ ሽዱሽተ ኣዋርሕ ስለምንታይ ተታሒዙ ዝነበረ ውጥን ዘይምክያዱ ተዘሪቡሉን መብርሂ ተዋሂቡሉን፣ ኣብ መወዳእታ ድማ ብዝተፈላለዩ ምኽንያታት ዘይተተግበሩ መደባት ናብ 2026 ዝካየድ መደብ ከም ዝተሰጋገሩ ተገሊጹ። ዓመት 2025 ኣብ ዓውዲ ቅድድም ብሽክለታ ሃገርና ክብርና ዝዓቀብናሉን ንፈለማ ግዜ ድማ ኣብ ውድድር ቱር ደ ፍራንስ ብመንገዲ ኦሎምፒካዊ ተቐዳዳማይ ቢንያም ግርማይ ንመንእሰያት እትወሃብ ጻዕዳ ማልያ ዝለበስናሉን ውድድር ኮይና ሓሊፋ። ብተወሳኺ ኤርትራ ብዘመዝገበቶ ናይ UCI ነጥቢ ካብ ኣፍሪቃ ቀዳመይቲ ኮይና ሒዛቶ ዝነበረት ዓወት ክትዕቅብ እንከላ፣ ካብ ዓለም ድማ መበል 21 ተርታ ብምስራዕን ኣብ ሻምፒዮን ኣፍሪቃ ድማ ድርብ ዓወት ኣብ ዓበይትን ትሕቲ 23 ዓመትን ጁኒየር ደቂ ተባዕትዮን ክትዕወት ብምኽኣላ፣ ኣብ ብዙሓት ተካእቲ ተቐዳደምቲ ጽልዋ ብምሕዳር፣ ኣብ ኩሉ ዞባታት ሃገርና ቁጽሪ ሓደስቲ ተወዳደርቲ ብምውሳኹን ከም ዓቢ ብልጫ ኮይኑ ክግምገም እንከሎ፣ ኣብቲ ንፈለማ ግዜ ኣብ ኣፍሪቃ ብካክ ዝተዋህበ ሽልማት ብሉጽ ኣፍሪቃዊ ተቐዳዳማይ ቢንያም ግርማይ ክዕወት እንከሎ፣ ዝበለጸት ፌደሬሽን ድማ ኤርትራ ብምውሳዳን ብዝሒ መዳልያ ኣብ ሻምፒዮን ኣፍሪቃ ምዕዋታን ድማ ኣብ ኣፍሪቃ ደሚቓ ዝወጸትሉ ዓመት ከም ዝኾነ ተገምጊሙ። ንለበዋ ብዝምልከት ድማ መወዳደሪ ብሽክለታ፣ ዕጥቅን መቀያየሪ ኣቑሑትን ከምኡውን ንቁጽሪ ተቐዳደምቲ ደቂ ኣንስትዮ ዘበርኽ ስራሕ ክስራሕ፣ ብተወሳኺ ካብ ዞባታት ብዝተፈላለየ ዓይነት ስልጠና ክመሃሩ ብመንገዲ ሃገራዊ ፌደሬሽን ስልጠና ዝወስዱ ኣባላት ኣብ ዞባ ምስ ተመልሱ ዝለዓለ ትምህርቲ ስለ ዝወሰዱ ካብ ሕጊ ናይ ፌደሬሽን ወጻኢ ዝሰርሑ ኣባላት ከም ጉድለት ጠባይ ተሓሲቡ ካብ ስርሖም ደው ክብሉ፣ ዞባታት ኣብ ሃገራዊ ውድድራት ተቐዳደምቲ ካብ ዞባ ናብ ዞባ ንውድድር ክጓዓዙ ከለዉ ይሽገሩ ስለ ዘለዉ ድማ ዝምልከቶ ኣካል ናይ መጓዓዝያ ምትሕብባር ክገብር ዝብሉ ለበዋታት ቀሪቦም። ኣብ መዛዘሚ ፕረዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተመስገን ረዳ ኣብ ዘስምዖ ቃል፣ ንኹሎም ዞባታት ሃገራዊ ፌደሬሽን ኣቐዲሙ ብዝለኣኸሎም መደብ ካላንደር 2026 ብመሰረት ናይ ውሽጥን ናይ ወጻኢ ሃገርን ተሰሪዑ ዘሎ ውድድር ብዘይጋጮ መደባቶም ክሰርዑ፣ ሃገራዊ ፌደሬሽን ኣብ ኩሉ ዝሰርዖም ውድድራት ከምዛ ናይዛ ንፋንዋ ዘለና ዓመት ብምልኣት ሽዱሽቲኤን ዞባታት ኣብ ሃገራዊ ውድድር ክሳተፉ፣ ንተቐዳደምቲ ነቲ ተሰሪዑ ዘሎ ኪሎ ሜተር ዝመሳሰል ልምምድን ውድድርን ክስርዓሎም፣ ከምኡውን ኣብ ተካእቲ ተቐዳደምቲ ጁኒየርን ብዝሒ ደቂ ኣንስትዮ ተቐዳደምቲ ፓራ ሳይክል ዝፈርይሉን ጸቒጦም ክሰርሑ ተላብዩ። ንብዝሒ ተካእቲ ፕሮፌሽናላት ተቐዳደምቲ ኣመልኪቱ ኣቶ ተመስገን፣ ሓንቲ ጓል ኣንስተይቲ ትርከቦም ዝተፈላለዩ ተቐዳደምቲ ናብ ጋንታታት መስርሕ ምስግጋር የካይዱ ምህላዎምን ገሊኦም ድማ ውዕሎም የሐድሱን ምህላዎም ገሊጹ። ሃገራዊ ፌደሬሽን ባይታ ቴኒስ ኤርትራ ዓመታዊ ገምጋም ስራሕ ኣካይዱ። ሃገራዊ ፌደሬሽን ባይታ ቴኒስ ኤርትራ ገምጋም ዓመታዊ ኣኼባ ጸዊዑ። እቲ ምስ ኩለን ዞባውያን ፌደሬሽናትን ባይታ ቴኒስ ዝተኻየደ ኣኼባ፣ ንኹሉ እቲ ኣብ ዓመት 2025 ዝተኻየዱ ንጥፈታትን ዓወታትን ኣብ ዝመጽእ ዓመት ዘለዉ መደባትን ዝግምግም ነይሩ። ሃገራዊ ፌደሬሽን ባይታ ቴኒስ ኤርትራ ንተበጺሖም ዘለዉ ደረጃ ዓወታት ብምምጓስ ድማ፣ ብፍላይ ኣብ ደቡባዊ ቀይሕ ባሕሪ ተበጺሑ ዘሎ ገስጋሳት ዝነኣድ ከም ዝነበረ ገምጊሙ። እዚ ከምዚ ኢሉ እንከሎ፣ ካብ ዓለም ለኻዊ ቴኒስ ፌደሬሽን፣ ITF፣ ፍሉይ ናይ ብሉጽ ስፖርታዊ ንጥፈታት ዘካየደት ኣብነታዊት ሃገር ተባሂሉ ዝወሃብ ናይ ኣፍልጦ ሽልማት ንሃገረ ኤርትራ ብስም ሃገራዊ ፌደሬሽን ባይታ ቴኒስ ከም ዝተበርከተላ ኣፍሊጡ። እዚ ተበጺሑ ዘሎ ደረጃ ዓወታት ድምር ናይ ኩሉ ዓመታት ዝተኻየዱ ጻዕርታትን ኣብ ቀረባ ግዜ ዝተኻየዱ ናይ ውሽጥን ወጻእን ዓበይቲ ፍጻመታት ምዃኑ ካብ ITF ዝተቐበልናዮ ሓበሬታ የነጽር። ገለ ካብቶም ዝተመዝገቡ ዓበይቲ ፍጻመታት ንምጥቃስ፣ ናይ መጀመርያ ግዜ ምዃኑ ዝተነግረሉ ተሳታፍነት ኣብ ሃገራዊ ፈደሬሽን ሓላፊ ዳንነት ዝኾነ ሃገራዊ ዳኛ ሰናይ ተስፋየሱስ ኣብ ሃገረ ኬንያ ዝተኻየዱ ናይ ቀርኒ ኣፍሪቃ ውድድራት ዘርኣዮ ብሉጽ ናይ ዳንነት ብቕዓት ሱታፌ ኤርትራ ኣብ ውድድራት ባይታ ቴኒስ ኣመስኪሩ እዩ። ብዘይክኡ እውን ሃገራዊት ጋንታ ባይታ ቴኒስ ኤርትራ ናይ ትሕቲ 14 ዓመት ኣብ ወርሒ ጥሪ ናይ 2025 ዘመዝገበቶ ዓወታትን ካልኦትን ከም ዝነበሩ ገሊጹ። ሊግ ዞባ ማእከል ዝሓለፈ ቀዳመ ሰንበት ብዝተፈላለዩ ግጥማት ቀጺሎም ተኻይዶም፣ ውጽኢቱ ይስዕብ። ሊግ ዞባ ማእከል ትማሊ ሰንበት 28 ታሕሳስ ብኽልተ ዓበይቲ ግጥማት ኣብ ስታድዩም ኣስመራ ቀጺሉ። ኣቐዲመን ደንደን ኣንጻር ኣዱሊስየን ጸወተን ኣካይደን። ደንደን ኣብ ፈለማ ግጥማ ብኩባንያ ህንጻ ሰምበል ስዕረት ብምግጣማ ብዘይ ነጥቢ ምስታ ሰለስተ ነጥቢ ሒዛ ዝጸንሐት ኣዱሊስ ገጢማ። ደንደን ነዚ ግጥም ናብ ረብሓ ንምቕያር ሃቂና ኣትያ። ኣዱሊስ እውን ነቲ ሒዛቶ ዝነበረት ነጥቢ ንምድላብ ኣትያ። ጸወታ ብኽልቴን ወገን ጽቡቕ ተኻይዱ። ቀዳሞት 45 ደቂቕ ብዘይ ሸቶ ንዕረፍቲ ክወጻ ትጽቢት እናተገብረለን ኣብ ተወሳኺ ደቂቕ ዝተዋህበን ደንደን ብመንገዲ ስምኦን ሃብተ ብዘመዝገበታ ሸቶ ንዕረፍቲ 1-0 መሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን መሪሕነታ ንምድልዳል፣ ኣዱሊስ ድማ ንምምዕራይ ኣብ ዘካየዶ ሓያል ጻዕሪ ኣይሰለጠንን። ጸወታ ብናይ ቅድሚ ዕረፍቲ ውጽኢት ብመሪሕነት ደንደን 1-0 ተዛዚሙ። ኣብዛ ግጥም ተጻዋታይ ደንደን ኣሚር መርሃዊ ብሉጽ ተጻዋታይ ተጸዊዑ። ቀጺለን ጸወታን ዘካየዳ ቀይሕ ባሕሪ ኣንጻር ኣልታሕሪር እየን። ቀይሕ ባሕሪ ሰለስተ ነጥቢ ሒዛ፣ ኣልታሕሪር ድማ ሓደ ነጥቢ ሒዘን ናብዚ ግጥም ኣትየን። ቀይሕ ባሕሪ ጸወታ ምስ ፈለመ ተደጋጋሚ መጥቃዕቲ ሚናስ ሙሴ ክልተ ሸቶታት፣ ኣቤል ረዘነ ሓንቲ ሸቶ ድሕሪ ምብኻን፣ ቤንሁር ጠዓመ ኣብ ራብዓይ ደቂቕ ናብ ሸቶ ብምቕያር ቀይሕ ባሕሪ 1-0 መሪሕነት ክትሕዝ ክኢላ። ኣልታሕሪር ብዙሓት ንፈተነ ዝኾና ኩዓሳት ክትፍትን ኣይከኣለትን። ንዕረፍቲ ብመሪሕነት ቀይሕ ባሕሪ 1-0 ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነት ኣሐይላ ኣትያ። ኩዕሶ ሒዛ ናብ ቀይሕ ባሕሪ ብምጽጋዕ ንመሪሕነት ቀይሕ ባሕሪ ኣብ ሓደጋ ከተእትዎ ተደናዲና። ዘሪት የማነ፣ ብርሃነ ተስፋሚካኤል፣ ወደብ ፍስሃየ ዝፈተንወን ሰለስተ ኩዓሳሱ ሓላው ርዳት ቀይሕ ባሕሪ ዓወት ማሕረና ከድሕነን ክኢሉ። ብኣስጋኢ መጥቃዕቲ ኣልታሕሪር ቀይሕ ባሕሪ ነጥቢ ከይተጥፍእ ኣብ ዓቢ ሻቕሎት ከለዉ፣ ኣብ 80 ደቂቕ ቤንሁር ኣማኑኤል ካብ ወዲ ጋንቱ ንዝመጸቶ ኩዕሶ ናብ ሸቶ ብምቕያር ቀይሕ ባሕሪ 2-0 ብምምራሕ ንደገፍታ ኣቕሲና። ኣልታሕሪር ናይ ምምዕራይ ተስፋ ቅሂሙ። ጸወታ ድማ ብዓወት ቀይሕ ባሕሪ 2-0 ተዛዚሙ። ኣብዛ ግጥም ሓላው ርዳት ቀይሕ ባሕሪ ዓወት መሓረና ብሉጽ ተጻዋታይ ናይዚ ግጥም ተጸዊዑ። ዛጊት ተኻይዶም ኣብ ዘለዉ ክልተ ግጥማት ቀይሕ ባሕሪ ሽዱሽተ ነጥቢ፣ ማይ ተመናይ ኣርባዕተ ነጥቢ፣ ኣዱሊስ ሰለስተ፣ ደንደን ሰለስተ፣ ኣስመራ ቢራ ሓንቲ፣ ኣልታሕሪር ሓንቲ፣ ሰገን ባዶ፣ ናይ ሓደ ጸወታ ድማ ኩባንያ ሰምበል ሰለስተ ነጥቢ፣ ዘራእትን ጥሪትን ድማ ሓደ ነጥቢ ሒዘን ይርከባ። እዚ ከምዚ ኢሉ እንከሎ፣ ሊግ ደቂ ኣንስትዮ ዞባ ማእከል ብቕድሚ ትማሊ ቀዳም ፈሊሙ። ኣብ መንጎ ሸውዓተ ክለባት ዝካየድ ዘሎ ውድድር ደቂ ኣንስትዮ ብሰለስተ ግጥማት ተኻይዱ። ፈላሚ ግጥም ምምሕዳር ጎዳይፍ ኣንጻር ምምሕዳር ሰምበል ተኻይዱ። ጎዳይፍ ኣብ ሻምናይ ደቂቕ ብመንገዲ ምስግና ዘወልዳይ፣ ምምሕዳር ሰምበል ድማ ኣብ ታሽዓይን 25 ደቂቕ ብመንገዲ ሪም ፍጹም ሸቶ ብምምዝጋብ ሰምበል 2 ብ1 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ድማ ሰምበል ኣብ መበል 58 ደቂቕ ካብ የሩሳሌም ብእምነት ሳልሰይቲ ሸቶ ወሲኻ፣ ነቲ ግጥም ድማ 3 ብ1 ተዓዊታትሉ። ኣብዚ ግጥም ተጻዋቲት ሰምበል ሪም ፍጹም ኮኾብ ኮይና ወጺኣ። ኣብ ካልኣይ ጸወታ ገጀረት ኣንጻር ኢንሹራንስ እየን ገጢመን። ኢንሹራንስ ካብ ማርታ ተወልደ ኣብ ሸውዓይ ደቂቕ፣ ካብ ኣርሴማ ተኽለሃይማኖት ድማ ኣብ 47ን 77 ደቂቕ፣ ከምኡውን ኣብ መበል 82 ደቂቕ ካብ ኤኪላስ ዓብደልናስር ብዘመዝገበተን ኢንሹራንስ ኣርባዕተ ሸቶ ከተመዝግብ እንከላ፣ ገጀረት መምለሲ ገዛ ኣብ መበል 56 ደቂቕ ካብ ሊድያ ኣብርሃም ብዘመዝገበታ ሸቶ ጸወታ ብዓወት ኢንሹራንስ 4 ብ1 ተዓጽዩ። ተጻዋቲት ኢንሹራንስ ኣርሴማ ተኽለሃይማኖት ድማ ብልጽቲ ተጻዋቲት ናይዚ ግጥም ተጸዊዓ። ኣብ መወዳእታ ድማ ደንደን ምስ ኩባንያ ህንጻ ሰገን ጸወተን ኣካይደን። ኩባንያ ህንጻ ሰገን ብሓድሽ ኣሰልጣኒታ ሩታ ኣለም ጨጎራ ትስልጥን ዘላ እያ። ጸወታ ምስ ጀመረ ደንደን ኣብ ሓሙሻይ ደቂቕ ብመንገዲ ባና ደስታ ናብ ገዛእ ልዳታ ዘመዝገበታ ሸቶ ደንደን 1-0 መሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ኣብ 66 ከምኡ ድማ ኣብ 72 ደቂቕ ብመንገዲ ሄርሞን ኢዮብ ክልተ ሸቶ ወሲኻ ንጸወታ ድማ 3-0 ተዓዊታትሉ። ኣብዚ ግጥም ተጻዋቲት ደንደን ሄርሞን ኢዮብ ደሚቓ ወጺኣ። ስፖርታዊ ውድድራት ኣብያተ ትምህርቲ ንኡስ ዞባ ሰሜናዊ ምዕራብ ተዛዚሙ። ንኣስታት ክልተ ኣዋርሕ ክካየድ ዝወርሐ ብጨንፈር ሚኒስቴር ትምህርቲ ንኡስ ዞባ ሰሜናዊ ምዕራብ ዝተወደበ ስፖርታዊ ውድድራት ኩዕሶ እግሪ መርበብን ስክዔትን ክልቲኡ ጾታ ኣብ መንጎ 10 መባእታን ሽዱሽተ ማእከላይን ደረጃ ኣብያተ ትምህርቲ ዝሓለፈ ቀዳም ተዛዚሙ። ዝተረኸበ ውጽኢት ድማ ነዚ ይመስል። ኣብ ውድድር ኩዕሶ እግሪ መባእታ ደቂ ኣንስትዮ ዕድመ 10ን 11ን ቀዳመይቲ ቤት ትምህርቲ ማይ ተመናይ፣ ካልኣይቲ ቤት ትምህርቲ ኣስሙድ፣ ሳልሰይቲ ቤት ትምህርቲ ስምረት ኣኽርያ። ኣብ ናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ፍረ ህይወት፣ ካልኣይቲ ቤት ትምህርቲ ማዕርነት፣ ሳልሰይቲ ቤት ትምህርቲ ሰሜናዊት ኣስመራ። ኣብ ማእከላይ ደረጃ ኩዕሶ እግሪ ደቂ ኣንስትዮ ዕድመ 12ን 13ን ቀዳመይቲ ቤት ትምህርቲ እምባ ጠቐራ፣ ካልኣይቲ ቤት ትምህርቲ ዋርሳይ፣ ሳልሰይቲ ቤት ትምህርቲ ባሕቲ መስከረም። ኣብ ተመሳሳሊ ውድድር ደቂ ተባዕትዮ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ፍትሒ፣ ሳልሰይቲ ቤት ትምህርቲ ዋርሳይ። ኣብ ውድድር ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ድያ፣ ሳልሰይቲ ቤት ትምህርቲ እምባ ጠቐራ። ኣብ ናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ ፍትሒ፣ ሳልሰይቲ ቤት ትምህርቲ ድያ። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ቀዳመይቲ ቤት ትምህርቲ ባሕቲ መስከረም፣ ካልኣይቲ ቤት ትምህርቲ እምባ ጠቐራ፣ ሳልሰይቲ ቤት ትምህርቲ ዋርሳይ። ኣብ ናይ ደቂ ተባዕትዮ ድማ ቀዳመይቲ ቤት ትምህርቲ እምባ ጠቐራ፣ ካልኣይቲ ቤት ትምህርቲ ባሕቲ መስከረም፣ ሳልሰይቲ ቤት ትምህርቲ ፍትሒ ብምዃን ውድድረን ዛዚመን። ጎኒ ጎኒ ናይዚ ኣብ ዝተኻየደ ውድድር ቅድድም ብሽክለታ ማውንቴን ባይክ ማእከላይ ደረጃ ደቂ ኣንስትዮ ቀዳመይቲ ሜላት ተኽለ፣ ካልኣይቲ ትምኒት ኣበዶም፣ ክልቲኤን ካብ ባሕቲ መስከረም፣ ሳልሰይቲ ፈሪና በይን እምባ ጠቐራ ክዕወታ እንከለዋ፣ ብደቂ ተባዕትዮ ድማ ቀዳማይ ስብሓት ልኡል ዋርሳይ፣ ካልኣይ ኢብራሂም ጃብር እምባ ጠቐራ፣ ሳልሳይ ሰናይ ዝርእጋበር ቤት ትምህርቲ ዋርሳይ ዕዉታት ኮይኖም። በዚ ተረኺቡ ዘሎ ውጽኢት ድማ እዘን ቀዳሞት ኮይነን ተዓዊተን ዘለዋ ኣብያተ ቤት ትምህርቲ ኣብቲ ብዞባ ማእከል ደረጃ ዝካየድ ውድድር ንንኡስ ዞባ ሰሜናዊ ምዕራብ ወኪለን ክሳተፋ እየን። ውድድር ዘዋሪት ዋንጫ ባይታ ቴኒስ ዞባ ማእከል ዝሓለፈ ቀዳመ ሰንበት ቀጺሎም ተኻይዶም። ዝሓለፈ ቀዳመ ሰንበት ውድድር ዘዋሪት ዋንጫ ባይታ ቴኒስ ዞባ ማእከል ንራብዓይ መዓልቱ ቀጺሉ። ውድድር ኣብ ናይ ገዳይም ተጻወትቲ ልዕሊ 50 ዓመት ኣብ ዝርከብዎ እዩ ተኻይዱ። ቀዳም 27 ታሕሳስ ክለብ ደንበ ሰምበል ምስ ክለብ ሓይሊ ኣየር ኣብ ናይ 41 ክሳብ 50 ዘሎ ዕድመ ተራኺበን ነይረን። ክለብ ደንበ ሰምበል ኣብ ኩሉ ዝተሰርዓላ ውድድር ማለት ሲንግል፣ ዳብል፣ ሚክስድ ዳብል ሸሞንተ ዓወት ከተመዝግብ እንከላ፣ ክለብ ሓይሊ ኣየር ድማ ሓደ ዓወት ኣመዝጊባ። ኣብ ናይ ልዕሊ 61 ዓመት ምስ እንኸይድ ድማ ክለብ ደንበ ሰምበል ትሽዓተ ዓወት ከተመዝግብ እንከላ፣ ክለብ ሓይሊ ኣየር ዓወት ከተመዝግብ ኣይከኣለትን። 28 ታሕሳስ ኣብ ዝነበረ ውድድር ምስ እንዕዘብ ድማ ክለብ ማሕበር ተንስ ኣስመራ ምስ ሓይሊ ኣየር ኣብ ናይ ልዕሊ 61 ዓመት ተጋጢመን ነይረን። ክለብ ማሕበር ቴኒስ ኣስመራ ትሽዓተ ዓወት ከተመዝግብ እንከላ፣ ሓይሊ ኣየር ድማ ዓወት ከተመዝግብ ኣይከኣለትን። ካብ 41 ክሳብ 60 ኣብ ዝዕድሚኦም ጸወታ ምስ እንዕዘብ ድማ ክለብ ማሕበር ቴኒስ ኣስመራ ምስ ክለብ ደንበ ሰምበል ኣካይደን። ክለብ ደንበ ሰምበል ሽዱሽተ ዓወት ከተመዝግብ እንከላ፣ ክለብ ማሕበር ቴኒስ ኣስመራ ድማ ሰለስተ ዓወታት ኣመዝጊባ። ውድድር ዘዋሪት ዋንጫ ባይታ ቴኒስ ዞባ ማእከል ዓመት 2025 ዝመጽእ 3 ጥሪ ናይ መወዳእታ ውድድሩ ከካይድ እዩ። ብፌደሬሽን ቅድድም ብሽክለታ ንኡስ ዞባ መንደፈራ ዝተወደበ ውድድራት ብሽክለታ ትማሊ ሰንበት ብሳልሳይ ሰሙን ውድድራቱ ቀጺሉ። ብፌደሬሽን ቅድድም ብሽክለታ ንኡስ ዞባ መንደፈራ ተወዲቡ ንኣርባዕተ ሰናብቲ ዝቕጽል ውድድራት ቅድድም ብሽክለታ ንኡስ ዞባ መንደፈራ ንሳልሳይ ግዜኡ ትማሊ ሰንበት ብርክት ዝበሉ ኣፍቀርቲ ቅድድም ብሽክለታ ኣብ ዝተረኸብሉ ብወግዒ ተኻይዱ። ኣብቲ 183 ተወዳደርቲ ኣብ ሓሙሽተ ዲቪዥናት ደቂ ተባዕትዮ፣ ሓንቲ ድማ ናይ ደቂ ኣንስትዮ ዝተኻፈሉ ውድድር፣ ኣብቲ ትማሊ ሰንበት ዝተኻየደ ውድድር እዞም ዝስዕቡ ዕዉታት ኮይኖም። ካብ ራብዓይ ዲቪዥን ቀዳማይ ሴም ሃብተሚካኤል፣ ካልኣይ ሚሳኤል ከሰተ፣ ሳልሳይ ኤርምያስ ክብሮም፣ ራብዓይ ኣዶናይ በራኺ፣ ሓምሻይ ሚካኤል ማጆር፣ ሻድሻይ ጠዓመ ኣለም። ኣብ ሳልሳይ ዲቪዥን ቀዳማይ እሰይ በረኸት፣ ካልኣይ ናኦድ ኣማኑኤል፣ ሳልሳይ ሜሮን ኢዮብ፣ ራብዓይ ፍናን ሰረቐ፣ ሓምሻይ ዮናታን ኪዳነ፣ ሻድሻይ ኪዳነ ዮናስ። ኣብ ካልኣይ ዲቪዥን ቀዳማይ ፋኑኤል ሞጎስ፣ ካልኣይ ኤስሮም ዓንደ ገርግስ፣ ሳልሳይ ሄኖክ ኣብርሃም፣ ራብዓይ ናትናኤል ዮሴፍ፣ ሓምሻይ ሙኒር መሓመድ፣ ሻድሻይ ያፌት ዮሴፍ። ካብ ቀዳማይ ዲቪዥን ቀዳማይ ኤስሮም ጸጋይ፣ ካልኣይ ናኦድ ክፍለ፣ ሳልሳይ ኣቤል ተስፋይ፣ ራብዓይ ዓወት ኣማኑኤል፣ ሓምሻይ ኣማኑኤል ነጋሲ፣ ሻድሻይ ሻድሻይ ሳይሞን ረዘነ። ካብ ደቂ ኣንስትዮ ቀዳመይቲ ሰገን ተስፋማርያም፣ ካልኣይቲ ኤልሃም ነጋሽ፣ ሳልሰይቲ ደሴት ኢዮብ፣ ራብዐይቲ ራህዋ ብርሃነ፣ ሓምሸይቲ ፍትሓዊት ጎይትኦም፣ ሻድሸይቲ ቤተልሔም ኢዮብ። ካብ ተወዳደርቲ ዳኮርሶ ክፍሊ ልሙዳት ድማ ቀዳማይ ኤቨን ጎይትኦም፣ ካልኣይ ሙሴ ገብረ፣ ሳልሳይ ሳዶር ስምኦን፣ ራብዓይ ሳይሞን ጸጋይ፣ ሓምሻይ ናሆም ኣድሓኖም፣ ሻድሻይ ሴም ሰሎሞን። ኣብቲ ኣጋጣሚ ብገዲም ተቐዳዳማይ ዳኮርሶ ንኡስ ዞባ መንደፈራ መንእሰይ ስምኦን ገብረሃይማኖት 2000 ናቕፋ ንተወዳደርቲ ንምትብባዕ ክወፉ እንከሎ፣ ተቐዳደምቲ ንዝተወፈየ ገንዘብ ብቕጽበታዊ ውድድር ክዕወትሉ እንከለዉ፣ ብዘይካዚ ኣብቲ ዕለት ብክልተ ግዱሳት ኣፍቀርቲ ስፖርት መንደፈራ ንተቐዳደምትን ኣለይትን ጋንታ ናይ ዞባ ማእከል ጋንታ ትጽቢት ናይ ምሳሕ እንግዶት ብምግባር ኣተባቢዖም። ኮሚሽን ስፖርት ንኡስ ዞባ መንደፈራ ብተበግሶ ግዱሳት ንዝገበርዎ ናይ ምትብባዕ ስራሕ ድማ ካልኦት ወገናት ክስዕብዎ ተላብዩ። ሻምፒዮን ቅድድም ብሽክለታ ንኡስ ዞባ ባረንቱ ብወግዒ ተዛዚሙ። ንክልተ ሰናብቲ ክካየድ ዝጸንሐ ሻምፒዮን ቅድድም ብሽክለታ ንኡስ ዞባ ባረንቱ፣ 74 ተቐዳደምቲ ዝተኻፈልዎ ብሰለስተ ዲቪዥናት ደቂ ተባዕትዮ ከምኡውን ናይ ደቂ ኣንስትዮ ማውንቴን ዘሳተፈ ትማሊ 28 ሕዳር ኣብ ባረንቱ ተዛዚሙ። ኣብቲ ሓለፍቲ ኣካላት መንግስትን ኣፍቀርቲ ስፖርትን ዝተረኸብሉ ኣጋጣሚ፣ ብምኽንያት ሻምፒዮን ንኡስ ዞባ ባረንቱ ዝተወደበ ከም ዝኾነ ዝሓበረ ፌደሬሽን ቅድድም ብሽክለታ ንኡስ ዞባ ባረንቱ፣ ተወዳደርቲ ኣብ 2025 ዘሰጋግሮም ብቕዓትን ናይ ተወዳዳርነት መንፈስን ብምሓዝ፣ ናብ 2026 ሓድሽ መድረኽ ብቕዓት ንምምዝጋብ ዝተወደበ ከም ዝኾነ ብምሕባር፣ ምዕሩይ ዝርግሐን ተበጻሕነትን ስፖርት ንኹሉ ንምብጻሕ ተቐዳደምቲ ብቑጽርን ብቕዓትን ካብ ግዜ ናብ ግዜ ለውጢ የመዝግቡ እኳ እንተሃለዉ፣ ኪኖ ዞባውን ሃገራውን ተወዳደርቲ ኮይኖም ንኽወጹ መሻርኽቲ ኣካላት መንግስትን ሰብ ጸጋን ኣበርክቶኦም ከሐይሉ ፌደሬሽን ዞባ ተላብዩ። ኣብ ዝተረኽበ ውጽኢት ድማ ኣብ ደቂ ኣንስትዮ ካልኣይቲ ፊዮሪ ሚካኤለ፣ ቀዳመይቲ ፌቨን ኣርኣያ። ኣብ ራብዓይ ዲቪዥን ደቂ ተባዕትዮ ሳልሳይ ነኤብ ተስፋሂወት፣ ካልኣይ ኣቤል ሚካኤለ፣ ቀዳማይ ሃኒባል ተኽለኣብ። ኣብ ሳልሳይ ዲቪዥን ደቂ ተባዕትዮ ሳልሳይ ዩኤል ይርጋኣለም፣ ካልኣይ ፍናን ሚካኤለ፣ ቀዳማይ ዜዳን ሳልም። ኣብ ካልኣይ ዲቪዥን ሳልሳይ ስዒድ መሓመድ ኑር፣ ካልኣይ ዩኤል ክፍሎም፣ ቀዳማይ ኣሮን ጎይትኦም። ኣብ ቀዳማይ ዲቪዥን ሳልሳይ ያፌት ንጉሰ፣ ካልኣይ ናትናኤል ተኽለወይኒ፣ ቀዳማይ ሳይሞን ሰመረ ብምምዝጋብ ኣብ ኣርባዕተ ዲቪዥናት ካብ ቀዳማይ ክሳብ ሳልሳይ መዳልያን ገንዘባዊ ሽልማትን ካብ ዝተፈላለዩ ኣካላት መንግስቲ ተዋሂቡ። ግጥማት ዋንጫ ሃገራት ኣፍሪቃ ዝሓለፈ ቀዳመ ሰንበት ብካልኣይ ናይ ምድብ ግጥማት ቀጺሎም ተኻይዶም። እምበኣርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንዛዝም። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ።